ጥበብ ስጋውን ጥበብ መንፈሳውን ዘሓዙ መጽሐፍት ስለዝኾኑ ብዝያዳ ማለት እዩ። ኩሉ መጽሐፍቲ ቤተ ክርስቲያን ጥበብ ስጋውን ጥበብ መንፈሳውን ኣለዉ። ብዝበለፀ ግና ብዝጎልሐ ግን ኣብዞም መጽሓፍቲ እዚኣቶም ዝያዳ ተጻሒፉ ስለ ዝርከብ ማለት እዩ። ካብ ጸሎት ከዓ ዳዊት ኢሉ ማለት እዩ። ምክንያቱ ዳዊት መዝሙረ ዳዊት እግዚአብሔር አምላክ ንቅዱስ ዳዊት ልበይ ስለ ዝበሎ ዳዊት ማለት ልበ አምላክ ማለት ስለ ዝኾነ ስለዚ ልበ አምላክ ዝተባሃለ ዳዊት እዩ። ዳዊት ዝጸለየ ጸሎት ዳዊት ዝዘመሮ መዝሙር ደጊምካ ካል እግዚአብሔር ኣብ ልቡ ኣለኻ ማለት እዩ። ልቢ እግዚአብሔር ሒዝካለኻ ማለት ስለ ዝኾነ ቅድስት ቤተ ክርስቲያንና መሰረታዊ ጸሎት ዳዊት እዩ ማለት እዩ። ስለዚ ሓደ ካብዞም 5 መጽሓፍቲ ሰሎሞን መጽሓፈ ምሳሌ እዩ። ዳዊት ኣብዚ መጽሓፈ ምሳሌ ምዕራፍ 14 እንታይ ኢሉ ማለት እዩ? ለባማት አንስት አነጻ አብያተ እነሆ ለባማት አጤታት ቤት የሃንጻ ኢሉ ማለት እዩ። ለባማት አንስት ቤተ ሃንጻ። ስለዚህ ለባማት አንስት ተባሂለ ዘሎ ቤተ ሃንጻ ዝተባሃለ እነሆ ቤት ዝተባሃለ ቅድም ሰብነትና ይምእመናል ቤት ዝተባሃለ ሰብነትና እዩ። ሰብነት ናይ አማኒ ሰብ ማለት እዩ። ስለዚህ ቤት የሃንጻ ማለት ሰብነቱ ሰብነታ ማለት እዩ። አማኒ ብንጽህና ብቅድስና ብጾም ብጸሎት ብምጽዋት ብንስሓ ብስጉኡን ደሙን ቤት ሰብነቱ ዝሃንጽ ሐዋርያ ቅዱስ ጳውሎስ ቤት እግዚአብሔር ንስኻትኩም ይኹም ቤት እግዚአብሔር ንስኻትኩም ይኹም ኢሉ ማለት እዩ። መንፈስ ቅዱስ ሓዲርኩም ከም ዘሎ ኣይትፈልጡን ዲኹም። ሓደ ኳናዛ ቤት እግዚአብሔር ዘፍረሰ ሎቱኒ ያማስኖ እግዚአብሔር ንዑ ድማ እግዚአብሔር ከማስኖ እዩ። ንመን ንቤት ሰብነቱ ዘፍረሰ ኃጢአት ሰሪዩ ዘይግባእ ሰሪዩ ሰብነቱ ዘበላሸወ ሰብነቱ ዘርከሰ እግዚአብሔር አምላክ ከፍርሶ ኢሉ ማለት እዩ ናብ ሲኦል ምድሪ በይ። ስለዚ ንሕና ይበልናን ናይ ክርስቶስ ኢና። ክርስቶስ አምላክና ንዓና ብገንዘብ ዘይኮነ ከም ሐዋርያ ቅዱስ ጴጥሮስ ዝበሎ ብሓላፊ ወርቅን ብሩርን ዘይኮነ ክርስቶስ ዓዲግና ብኽቡር ደሙ ንዓና ዓዲግና ክርስቶስ ንሕና ዋጋ ደም ሰብ ሰማይቲ ዘይኮነ ደም ነቢይ ደም ሐዋርያ ዘይኮነ ንዓና ተኸፊልና ደም አምላክ ተኸፊልና ንዓና ክርስቶስ አምላክና ናቱ ክንከውን ዓንሳና ሓዋሩን ክቡር ደሙ ኣብሲሱ ኣብ መስቀል ተሰቂሉ ህዝቡ ዘይነበርና ህዝቡ ሰውዕትካ ምጥላም ዳርጋ ንሁር እናኾነ ዝኸደሉ ዘለዋን እዩ። ነስተውዕል ህዝበ ክርስቲያን ደቂ 80 ዓመት ኮንካ ቃል ኪዳን ካብ ምድር ራእይ ቃልን ካብ ምድር ራእይ ዝረአየሉ ዘሎ እዋን እሞ እግዚአብሔር አምላክ ካብ ልዕልነቱ ይሰውረና ሰወ ክምሕረና ክረዳእና ክልመነና ሓጢአትና ክቐረኹለና ክተሰባቢ ይኹንና
ያሰማዓልና ዘመናዊ እውቀት እንዳይመርቱ የሆነ ቤተክርስቲያን ያስፈልጋል። ዘመናዊ ሕይወት ቤተክርስቲያን እንታይ ከም ዘለና ትፈልጥያ ወይዛና ናምናዕና መድሓኒና ንኢየሱስ ክርስቶስ ነቶም ኣመንቲ ዝመስሉ ብራኸ ተግባሮም ቤት ዘይብሉ ነቶም ብፅዓት ዝመስሉ ብራኸ ሓጢአተኛታት ከም ዝለዩ ንሕና ንነብር ዘለና ክነቕፎም እንከሎ ኣንቶም ልዕልቓት መዓለምና ነቕፎም ነይሩ መምህር ድማ ነቲ ክርስቶስ ዝመሃሮ ትምህርቲ ኣብነት ብምግባር ፍርያትና ውሽጥና ዝተበላሸው ንሕና ዝናብ ዝጠበቕና ኮይና ንረት ዘለና ብፍላይ ድማ ሓዳር መሰልን ተዓልታትን ተለጣፍን ኮይኑ ስለዘሎ መምህራን ቤተክርስቲያን ሓላፍነቶም ንዋይቶና ማለት እዩ። እቲ ጉዳይ ኣዶ መሰረት ኩሉ ነገር እያ። ኣዶ መሰረት ኩሉ ነገር እያ። ከምዚ ቤተክርስቲያን ብክልተ ሓዱሽ ኪዳንን ፍሉይ ኪዳንን እናገበረት ትስዕቲ ኣዶ ድማ ንደቃ ብክልተ ኣፅዋታት እናገበረት እያ ትዕቲ። ስለዚ ድማ ኣዶታት ወይ ሓዳር እንተተዕቲሎ ወዲ ወይ ድማ ዝተመረረታይ ኣዶ ዘይብሉ ይዓቢ ኣዶ ዘይብሉ ህፃን ድማ ሽቱ ይኸይድ ኣዶ ዘይብሉ እምነት ድማ ደፋር ይኸውን ወለዱ ድማ ዘይፈክር ይኸውን ክንድኮን ኮይና ሰበቲ ኣዶ ክድኩ ትኸዳ ተቆለና እግዚኣብሔር ኣምላኽ ሰብኣይ ሰበይቲ ንሓዳር ክመርሕዎ እምበር ሰበይቲ ኮይና ንሓዳር ትመርሕ ሰብኣይ ድማ ወይ ንሓዳር ትመርሕ ኣይፈትሆን። ስለዚ ዝከሃለና ዘሎ ቃል እግዚኣብሔር ቤተክርስቲያንና ክትስጠና ስለ ዝግባእ ትምስል ማለት እዩ። ፈሳት ሰሚዕና ድማ ኣብ ተግባር ክነውዕሎ ናብ እግዚኣብሔር ኣምላኽ ሰናይ ተኻን ይውሕደና። ከምዚ ሎሚ ኩላትና ተኣኪብናዮ ዘለና ገለና ካብ ርሑቕ ገለና ካብ ቀረባ ናይ ሳድቓ ኣቡነ ተክለ ሃይማኖት ናይ ልደቶም ነገር ንምሕሳስ ካብቲ ዝተኣተወሎም ቃል ኪዳን በረኻ ንምስታት ኩላትና ናብ ፀሎት ንመፅና ኣለና። በቲ ከምዚ ዝበለ ዕለት ብተእምነት ዝተሰመየ ዘማራይ ቅዱስ ዳዊት ኣብ መዝሙሩ መዝሙር 9 መዝሙር 9 ዝገልጾ እንከሎ ኣብ ጽዮን ስምርቱ እግዚአብሔር ኣምላኽ ንርከብ ዘለና እግዚአብሔር ኣምላኽ ድማ ቐሪብ ይጥምተና ነቶም ዝተኣሰሩ ኣውራት እስራት ክሰምዕ ነቶም ንሞት ዝተፈረዱ ድማ ክፈትሕ እግዚአብሔር ኣብ ላዕሊ ኸይዱ ቐሪብ ይጥምተና ኣሎ። ሎሚ ሁላትና ካስራትና ዘለና እዝራትና ዚና ኣደና ሰትሎ እዝራትና ሓጢአት ድማ ቤተክርስቲያን ኣለና። እግዚአብሔር ናብ ሓጢአትና ክተንዓና ካብ ውድቀትና ነዳን ተደንሳአና እንድንፈኮር በዓሉን ተክለ ሃይማኖት ኢየሩሳሌም መዊት ንምገድ ኢና መስና ዘለና ካብ ናይ ጻድቃትና ተክለ ሃይማኖት በዓል ምሕረታት ውዕል ሞት ይዕዘኒ ብምባል ነቲ ዓለም ብምሕባር ካብ ረኸበት ካብ ቀረባት ብዙሕታት መሲሎ እግዚአብሔር ኣምላኽ በረኸት ካብ ጻድቅ ተክለ ሃይማኖት ይሕብረና። ቅዱስ ቤተክርስቲያንና ታቦታታ እናዘመረት እናዓለለት ስለ ዓለም ስለ ሃገር ስለ ሃይማኖት ስለ ዝተፈቱ ስለቶም ዝተማርኹ ስለቶም ንባዕሎም ዝነግሮም ዝነብሩ ድማ ብሰላም ወፊሮም ብሰላም ነጋን ዝነብሩ ስለቶም ፀርሃቶም ተሸኪሞም ድማ ንሃገሮም ንምራሕ ኣብ ስልጣን ዘለዎም ካብ መራሒ ሃገር ጀሚርካ ክሳብ ኩሎም ዘሎ ካይነት ድማ እግዚአብሔር ኣምላኽ ኣልፎም ሰላም ተሕብረና ነገስታት መካን ይወና ቤተክርስቲያን ታቦታዊታ ክልተ ትዕበል ታቦታዊታ ክልተ ዓመት
የነበሩትን እስራኤላውያን ሲፈርስ ነበረ። ጠላትና ድማ እግዚአብሔር አምላክ አሁን ለማን ተፈከሩ አሁን ለና ናጅና ታወጅ ታወጅ ንሕና ግና እግዚአብሔር ብብዙሕ ሓሳዊና ንምሳሐን ንሕና ግና እግዚአብሔር አምላክ በብዙሕ ሰራዊት ኣይንምሳሐን ከንጉስካን ናባኻ ዘወየ ናባኻ ኢና ንውይ ከንተቅዱስ ዳዊት እናባኻ ዝጠወለ እግዚአብሔር አምላክ ወላድና መርናን ተጠላሉ ንሕና ግና ኣባኻ ኢና ንወከል እናበልና ኢና ንእግዚአብሔር ንልምኖ ዘለና ዓይንና ድማ እግዚአብሔር ኣገርና ድማ ክብር ተመስገን ጸሎትና ድማ ኃይሉ ምዘቶ ሲስተከልና እግዚአብሔር ተመስገን እምረትናን ኃይሉ በስሙ ይኮነን ባዕና ኃይልና ለተፈትንታና በዛና ባዕና ኃይልና መስቀልና ባዕና ድማ ሰራዊትና ቅዱሳና ዓሳ ሰራዊት እግዚአብሔር ዓሳ ሰራዊት አጥንቱን ይቀል ታንታን ግራ ወደ እግዚአብሔር አምላክ ያመከሉ ወጥታና ጎዳና ማዕና ህዋረሁ አማጀና ተረክበናል በረኸታ ጎዳናና ተኸተልና
ቤተ ክርስቲያንና ድማ ትምረቃላ ከምኡ ድማ ነዚ ዓብዪ ዓብዓድ ምዃን ማልያ ናይ ጻድቕ ኣቡና ተክለ ሃይማኖት ንምስራሕ ታቦቱን ዓመት ከይረክብ በረኸ ስጋን በረኸተ ነፍስን ክትረኽቡ ታቦቱን ተዓጀልኩም ድማ ያበራና أنت ترى أسكت الطريق السريع أبغى أخليك ناس مسوي ولا